ሙፍቲ ኤርትራን ኣቦ ወንበር ላዕለዋይ ኣካል ቤት ጽሕፈት ኢፍታእን እስላማዊ ጉዳያት ኤርትራን ሸኽ ኣልኣሚን ዑስማን ኣልኣሚን ሎሚ ንግሆ ኣብ መበል 93 ዓመት ዕድሚኦም ብሕማም ዓሪፎም። ስነ ስርዓት ቀብሮም ድማ ጽባሕ ሓሙስ 18 ግንቦት ሰዓት 10 ቅድሚ ቀትሪ ኣብ መካነ መቓብር ሸኽ ኣልኣሚን ኣስመራ ክፍጸም ምዃኑ ቤት ጽሕፈት ኢፍታእ ሓቢሩ ኣሎ። ኣብ 1924 ኣብ ዓይለት ንኡስ ዞባ ጊንዳዕ ዝተወልዱ ሸኽ ኣልኣሚን ኣብ ኮሌጅ ኡምዱርማን ሱዳንን ዩኒቨርሲቲ ኣልኣዝሃር ናይ ግብጽን ብእስላማዊ ጉዳያትን ቋንቋ ዓረብን ናይ ላዕለዋይ ደረጃ ትምህርቶም ብምክትታል ኣብ 1954 ተመሪቖም። ጎኒ ጎኒ እዚ ናይ ትምህርቲ ግዜኦም ድማ ኣብ 1951 ካብ መስረትቲ ክለብ ኤርትራውያን ተማሃሮ ኣብ ካይሮ ብምዃን ንፈደራላዊ ስርዓት ኣብ ምቅዋም መሪሕ ተራ ካብ ዝተጻወቱ ሃገራውያን መንእሰያት እዮም ነይሮም። ድሕሪ እዚ ናብ ሃገሮም ተመሊሶም ኣብ ኣስመራ ከም መምህር ቋንቋ ዓረብ፣ ኣብ ኣቑርደት ከም ዳኛ ቤት ፍርዲ ሸሪዓ፣ ድሕሪ እዚ ኣባል ላዕለዋይ ናይ ይግባይ ቤት ፍርዲ ሸሪዓ ኣብ ኣስመራ፣ ጸኒሖም ድማ ፕሬዚደንት ናይቲ ቤት ፍርዲ ብምዃን ክሳብ ኣብ 1975 ጥሮታ ዝኣትዉ ሰሪሖም። ድሕሪ ናጽነት ድማ ካብ 1992 ክሳብ ዕለት ዕረፍቶም ሙፍቲ ኤርትራ፣ ካብ 2012 ድማ ኣቦ ወንበር ላዕለዋይ ኣካል ቤት ጽሕፈት ኢፍታእን እስላማዊ ጉዳያት ኤርትራን ኮይኖም ንሃገሮም ኣብ ኣህጉራውን ዞባውን ጉባኤታት ወኪሎም። ሸኽ ኣልኣሚን ዑስማን ኣልኣሚን ዝመጽእ ሶኒ 22 ግንቦት እምነ መሰረት ሓድሽ ህንጻ ማእከላይ ቤት ጽሕፈት ኢፍታእን እስላማዊ ጉዳያትን ንምንባር ኣብ ዝቀራረብሉ ዝነበሩ እዋን እዮም ካብዛ ዓለም ብሞት ተፈልዮም። መንግስቲ ኤርትራ ብዕረፍቲ ሙፍቲ ኤርትራ ሸኽ ኣልኣሚን ዑስማን ኣልኣሚን ዝተሰምዖ ሓዘን እናገለጸ ንኹሎም ምእመናን ጽንዓት ይሃብኩም ይብል። ትምህርቲ መሰረት ምዕባለ ስለ ዝኾነ ናይ ቀዳምነታት ቀዳምነት እዩ ኮይኑ ጸኒሑ። ኣብ ዞባ ሰሜናዊ ቀይሕ ባሕሪ ዝነበረ ዝርግሐ ኣገልግሎት ትምህርቲ ብኣስታት 900 ሚእታዊት ዕቤት ምምዝጋቡ ድማ ውጽኢት ናይዚ እዩ። ንጸብጻብ ወኪል ኤሪና መሓሪ በላይ ኣርሴማ ኣስመሮም ከተቕርቦ እያ። ኣብ ዝሓለፈ 26 ናይ ናጽነት ዓመታት ኣብ ዞባ ሰሜናዊ ቀይሕ ባሕሪ ዝርግሐ ትካላት ትምህርቲ ብኣስታት 900 ሚእታዊት ዕቤት ብምምዝጋቡ 91.3 ሚእታዊት ካብቶም ክመሃሩ ዝግብኦም ዜጋታት ዕድል ትምህርቲ ክረኽቡ ከም ዝበቕዑ ሓላፊ ጨንፈር ሚኒስትሪ ትምህርቲ መምህር ረሽድ መሓመድ ዑስማን ገሊጹ። ብዝተኻየደ ገዚፍ ወፍሪ መዋእለ ህጻናት ካብ 5 ናብ 42፣ መባእታ ካብ 18 ናብ 159፣ ማእከላይ ካብ 3 ናብ 63፣ ካልኣይ ደረጃ ድማ ካብ 3 ናብ 13 ክብ ከም ዝበላ ዝጠቐሰ መምህር ረሽድ፣ 6,000 ጥራይ ዝነበረ ቁጽሪ ተምሃሮ ልዕሊ 52,000 ከም ዝበጽሐ ኣረዲኡ። ሓሙሽተ መዋእለ ህጻናት፣ 18 መባእታ፣ ሰለስተ ማእከላይ ደረጃ፣ ሰለስተ ካልኣይ ደረጃ፣ ብድምር 28 ኣብያተ ትምህርቲ እየን ዘለዋ። እዚ ክትርኢ ከለኻ ኣብተን ዓበይቲ ከተማታት ጥራይ ተሓጺሩ ዝነበረ እዩ። ኣብዚ ግዜ ክንርኢ እንድሕር ኮንና፣ 42 መዋእለ ህጻናት፣ 159 መባእታን 63 ማእከላይ ደረጃ፣ 13 ካልኣይ ደረጃ፣ 277 ኣብያተ ትምህርቲ ኣለዉ። ብሚእታዊት እተን 91፣ 92 ዝጸንሓ ኣብያተ ትምህርቲ 8.7 እየን። ኣብዚ ግዜ ክትርኢ ከለኻ ዝርጋሐ ትምህርቲ 91.3 ኣብዚ ዞባ ናይ ትምህርቲ ዕድላት ረኺቡ እዩ ዘሎ ማለት እዩ። እዚ ብመንጽር ምምሕዳር ኣከባቢ ክንሪኦ እንከለና ካብተን 104 ምምሕዳር ኣከባቢ 94 ምምሕዳር ኣከባቢታት ዕድላት ትምህርቲ ረኺበን ኣለዋ። እተን 10 ምምሕዳር ኣከባቢ ጥራይ እየን ዕድላት ትምህርቲ ዘይረኸባ። መደባት ምጥፋእ መሃይምነት እውን ጽቡቕ ውጽኢት ተረኺብዎ ከም ዘሎ ዝሓበረ መምህር ረሽድ፣ 69 ሚእታዊት ካብ ጠቕላላ ህዝቢ እቲ ዞባ ክጽሕፍን ከንብብን ምብቅዑ መርኣያ ናይዚ ከም ዝኾነ ብምብራህ፣ ተሳታፍነት ደቂ ተባዕትዮ ኣብዚ መደብ ግን ከምቲ ዝድለ ከም ዘይኮነ ኣፍሊጡ። ካብ ዝሓለፈ ሰለስተ ዓመታት ጀሚሩ ኣብ ዓሬርብ ንኡስ ዞባ ኣዶብሓ ምስ ጠለብ ህዝቢ ዝሳነ ካብ ሰነ ክሳብ ጥሪ ዝኸይድ ፍሉይ ህዝባዊ ዓውደ ኣዋርሕ ትምህርቲ ተተግቢሩ ከም ዘሎ ብምሕባር ድማ፣ ኣብ ናቕፋ ዝተዋደዳ ኣሕደርቲ ኣብያተ ትምህርቲ ኣብ ምሕያል መደባት ትምህርትን ቀጻልነት ዜጋታትን ዘይነዓቕ ኣስተዋጽኦ ይገብራ ከም ዘለዋ ገሊጹ። ምስ ዘሎ ናይ ህይወት ናይቲ ሰበኽ ሳግም መነባብሮ ናይ ህዝቢ እውን ኣብቲ ስሩዕ ትምህርቲ ክጥርነፉ ዘይከኣሉ ቆልዑት እውን ፍሉይ በነድ ብምስራዕ ካብ 2005 6 ብሃገር ደረጃ ኣብዚ ዞባ ተጀሚሩ ሎሚ ዳርጋ ናይ 11 ዓመት ትምህርቲ ይካየድ ኣሎ። እዚ ኣብቲ ስሩዕ ትምህርቲ ክሕቆፉ ዘይክእሉን ኣብ ናይ መደብ ምጥፋእ መሃይምነት ክሕቆፉ ኣብ መንጎ ዝተርፍ ካብ ዕድመ 9 ክሳብ 10 ዓመት ዘሎ ዕድመ ዘሎ ቆልዑት ፍሉይ ትምህርቲ ብምድላው ኣቕርቦት ናይ ዕድል ትምህርቲ ዘይረኸቡ ቆልዑት ተባሂላ ፍሉይ ኣቕርቦት ትምህርቲ የካይድ። እዚ ዳርጋ ኣብ ዞባ ዳርጋ 22 ነቑጣታት በጺሐን። ንተሳታፍነት ብዝምልከት ኣብ ዝሃቦ ሓበሬታ መምህር ረሽድ ብሓፈሻ ዝምስገን እኳ እንተኾነ ኣብ ማእከላይን ካልኣይን ደረጃ እናተሓተ ዝመጽእ ዝነበረ ተሳታፍነት ደቂ ኣንስትዮ ንምሕያል ብዝተኻየደ ጻዕሪ ኣብዚ እዋን እዚ 50 ሚእታዊት በጺሑ ከም ዘሎ ብምጥቃስ ጂኦግራፊያዊ ኣቀማምጣን ክሊማን ዘይምጥርናፍ ዓድታት፣ ራሕቂ ኣብያተ ትምህርቲ፣ ሕጽረት መምሃሪ ክፍልታት፣ እርጋን ኣብያተ ትምህርትን ካልእን ገለ ካብቶም ቀንዲ ማሕንቆታት ምዃኖም ኣነጺሩ። እዚ ክትሪኦ እንከሎ ካብ ዓመት ናብ ዓመት ግን ለውጢ ኣሎ ኣብቲ ብራኸ፣ ኣብቲ ናይ ተሳታፍነት ናይ ደቂ ኣንስትዮ። ገና ግን ዘይተበጽሐ፣ ገና እውን ጻዕሪን ቀጻልነት ጉስጓስ ዘድልዮ ሕቶ እዩ ዝሕቶ። ብፍላይ ኣብ ማእከላይ ደረጃ ኣብ ኩሉ ከምታ ቀዲመ ዝገለጽኩዎ ኣብ ዞባ 159 መባእታ ቤት ትምህርቲ ከሎ 60 ማእከላይ ደረጃ ዘሎ። ስለዚ ኣብ ኩሉ ማእከላይ ደረጃ የብልና። ስለዚ ማእከላይ ደረጃ ስለ ዘይብልና እተን ደቂ ኣንስትዮ ኣርሒቐን ክሰዳ ስድራ ቤት ስለ ዘይደልያ ብኡ ምቁራጽ ይረኣይ። ስለዚ እቲ ስድራ ቤት ጎስጊስካ እቲ ጥቕሚ ትምህርቲ ኣረዲእኻ እውን ኣብኡ እውን እንዳሰደድና እውን ንምህሮም ኣለና ደቂ ኣንስትዮ። ዝርጋሐ ኣገልግሎት ጥዕና ብዓይነትን ስፍሓትን ንምርግጋጽ ዝተፈላለዩ ስራሓት ይካየዱ ከም ዘለዉ ዝፍለጥ እዩ። ምትእትታው ኣገልግሎት ሕክምና ዓይኒ ኣብ ዞባታት ኣካል ናይዚ እዩ። ጋዜጠኛ ሸዊት ገብረ ብርሃን ዘዳለወቶ ጸብጻብ ስዒቡ ክቐርብ እዩ። ኣብ ከተማ ኣስመራ ጥራሕ ተሓጺሩ ዝነበረ ኣገልግሎት ሕክምና ዓይኒ ናብ ኩለን ዞባታት ብምዝርጋሕ ሕማማት ዓይንን ጠንቅታቶምን ብምፍዋስ ዕውረት ንምክልኻል ዝምስገን ንጥፈታት ይሰላሰል ከም ዘሎ ኣብ ሆስፒታል ብርሃን ዓይኒ ሜዲካል ዳይሬክተር ዶክተር ካሕሳይ ፍስሃጽዮን ገሊጹ። ጸገማት ዓይኒ ምስ ምውላድ ዝኽሰት ብመሃረምቲ ዝስዕብ ከም ሳዕቤናት ናይ ካልኦት ሕማማት ዘጋጥም ምስ ዕድመ ዝመጽእን ብጉድለት ጽሬት ዝኽሰትን ምዃኑ ጠቒሱ፣ ብግዜኡ ክፍወስ እንተዘይክኢሉ ናብ ዕውረት ስለ ዘምርሕ መረዳእታ ሕብረተሰብ ክብ ንምባል ብሰፊሑ ይስርሓሉ ከም ዘሎ ኣብሪሁ። ሕማማት ዓይኒ ኣብ ትካላት ጥዕና ግቡእ መርመራ ብምግባር ብመጥባሕትን ካልእ ኣገባባትን ክፍወስ ከም ዝከኣል ዝጠቐሰ ዶክተር ካሕሳይ፣ ብበዓል ሞያ ዝወሃብ መድሃኒት ብግቡእ ክውሰድን ዝወሃብ ምኽሪ ክትግበርን ኣተሓሳሲቡ። እቲ መዓልታዊ ስራሕና ንብሎ ብመድሃኒት ንሕክሞም መድሃኒታት፣ ሕማማት ኣለዉ። ብመነጽር ንሕክሞም ሕማማት ኣለዉ። ኣብቲ እንዳ መጥባሕቲ ከይድካ እውን ሌዘር ትሪትመንት ዝበሃል እውን ኣሎ። ስለዚ እዞም ሕማማት ከከም ዓይነቶም ይሕከሙ። ሕጂ እቲ ገሊኡ ንምሉእ ንነዊሕ ዓመታት ዝኸይድ ሕክምና እዩ። ክቋረጹ ዘይግብኡ ሕማማት ኣለና፣ መድሃኒታት ኣለና። እቲ ገሊኡ ግን ይመጽእ፣ ሕሙም ይሕከም፣ ይሓዊ፣ እቲ መድሃኒት ከዓ የቋርጽ። እዚ እቲ ሓፈሻዊ ኣረኣእያ ብዛዕባ ሕክምና። ምስ መሻርኽቲ ሃገራትን ውድባትን ማለት ሱዳን፣ ቻይና፣ ጥልያን፣ ግብጽን ጀርመንን ብምትሕብባር ኣብ ኤርትራ ዝካየድ መጥባሕትታት ዓይኒ 90 ሚእታዊት ዕዉት ኣብ ርእሲ ምዃኑ ኣብ ምልውዋጥ ተመክሮን ምስግጋር ቴክኖሎጂን እውን ዓቢ ኣስተዋጽኦ ከም ዘለዎ ገሊጹ። ሓቂ ሓይሽ ካብ ብዙሕ ሃገራት ይመጹና እዮም። ሕጂ ኣብቲ ክመጹ ከለዉ ገለገለ ፍልጠታት እውን ትቀያየር ኢኻ፣ ገለ ተመክሮታት እውን ትረክብ ኢኻ ካብኦም። ሕጂ እዚ ክህሉን ክነብርን ዘለዎ እዩ። ሰምታይ ኣብ ዓለም በይንኻ ኣብ ንእሽተይ ሓጹር ተሓጺርካ ኣይንበርን እዩ። እዚ ኸዓ ሳይንስ እዩ፣ ፍልጠት እዩ። እንተ ደኣ ምስ ካልእ ተዘይተራኺብካ እንታይ ኣሎ ኣብ ዓለም ክትፈልጥ ኣይትኽእልን ኢኻ። ከም መመላኽዒ ኮነ መንቁሕ ዓይኒ ተባሂሉ ንህፃናት ምኹሓል ኣብ ሻምብቆታት ንብዓት ኣትዩ ረኽሲ ብምስዓብ በሰላታት ስለ ዝፈጥር ክውገድ ዘዘኻኸረ ዶክተር ካሕሳይ፣ ኣዴታት ኣብ ኣዒንቲ ህፃናት ደቀን ዘይልሙድ ነገራት ምስ ዝዕዘባ ኣብ ቀረበን ናብ ዝርከብ ክኢላ ክኸዳ መኺሩ። ኩሕሊ ፈጺምና ኣይንድግፎን ኢና። ዘይመደገፊና ከዓ ምኽንያት ኣለና። ንኣብነት እቲ ዝግበር ኩሕሊ ንሪኦ ኣብ ውሽጢ ዓይኒ ዝድፍደፍ ኣሎ። እንድሕር ሪኢኹም ንሱ ተደቂሱ ዝግበር ኣብ ዓይኒ እዩ። ሕጂ ንሱ ኣብቲ ውሽጢ ዓይኒ ከተእትዎ ከለኻ ክትንክፈካ ብሕልፊ ብሕልፊ ኣብቲ ናይ ንብዓት ዝሕልፍ ሻምብቆታት እንተ ደኣ ኣትዩ ናይ ንብዓት ምሕላፍ ክእለትና ይቋረጽ። ንሱ ተተቋሪጹ ተሓመቐ ሓመቐ ሰብ ቀጻሊ ንብዓቱ ብደገ ኸይድ የድሕነና እዩ። ሓቀይ ናይ ገሊኡ ኸዓ እንተ ደኣ ተኣኪቡ ኸዓ ረኽሲ የምጽእ። እዚ እቲ ብቐሊል እዩ። ካልእ ነቲ ክፍሕፍሖ ይኽእል እሞ ነቲ መስትያት ዓይንና ዘይተደለየ በሰላታት የምጽእ። ንቕሓት ዜጋታት ብሓፈሻ ኣብ ገጠራት ድማ ብፍላይ ናብቲ ዝድለ ደረጃ ንምብጻሕ ገና ሓያል ጻዕሪ ከም ዝሓትት ዝጠቐሰ ዶክተር ካሕሳይ፣ ዝኾነ ሰብ ኣብ ዓይኑ ዘሰክፍ ነገራት ምስ ዝስምዖ ተቐላጢፉ ናብ በዓል ሞያ ብምኻድ ግቡእ ሕክምናዊ ረድኤት ክረክብ ጸዊዑ። ኣብ መወዳእታ ዶክተር ካሕሳይ ኮሌጅ ስነ ፍልጠት ጥዕና ኣስመራ ኣብ ምፍራይ ሞያውያን ልዑል ተራ ትጻወት ከም ዘላ፣ ዝለዓለ ቁጽሪ ሞያውያን ንምፍራይ ድማ መደባት ተሓንጺጹ ከም ዘሎ ኣነጺሩ። ኣብ ዞባ ደቡባዊ ቀይሕ ባሕሪ ኣገልግሎት መጓዓዝያን መራኸቢታትን ናይ ምስፋሕን ምምዕባልን መደባት ጽቡቕ ገስጋስ የመዝግብ ከም ዘሎ ተገሊጹ። ወኪል ኤሪና ኣሕመድ ዳኒ መሓመድ ንዝለኣኾ ጸብጻብ ሻም ተወልደ ከቕርቦ እዩ። ቀይሕ ባሕሪ ኣገልግሎታት መጓዓዝያን መራኸቢታትን ንምስፋሕን ንምምዕባልን ዝተኻየደ ልዑል ጻዕርን ገዚፍ ወፍርን ዝምስገን ገስጋስ ከም እተመዝገበ ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ኣቶ ሕመድ ዓሊ ገሊጹ። ንኤሪና ብዝሃቦ ሓበሬታ ኣቶ ሕመድ ቅድሚ ናጽነት ካብ ከተማ ዓሰብ ናብ ሓሌብን ኢትዮጵያን ዝዝርጋሕ ጥራይ እንተዘይኮይኑ ምስ ካልእ ዞባታትን ዓድታትን ዞባን ዘራኽብ ንኣገልግሎታት መጓዓዝያ ዝምችእ ጽርግያ ስለ ዘይነበረ ህዝቢ ዘካየዶ ጉዕዞ ብመጽዓኛን ጀላቡን ብምንባሩ ነዊሕን ኣህላኽን ከም ዝነበረ ሓቢሩ። ድሕሪ ናጽነት ነዚ መሰረታዊ ኣገልግሎት ብዝተዋህበ ቆላሕታ ንከተማ ዓሰብ ብዝሓጸረ ምስ ዕዲ ጢዖን ባጽዕን ዘራኽብ ኣስታት 600 ኪሎ ሜተር ጽርግያ ብወፍሪ ዋርሳይ ይከኣሎ፣ ከምኡውን ንዓድታት ዘራኽቡ ኣስታት 1300 ኪሎ ሜተር መገብቲ ጽርግያታት ብዓቕሚ ህዝብን ዞባን ከም እተሰርሑ፣ በዚ ድማ መዓልታት ዝወስድ ዝነበረ ጉዕዞ ናብ ፍርቂ መዓልትን ሰዓታትን ከም ዝወረደ ኣረዲኡ። ኩለን ምምሕዳር ከባቢ፣ ኩለን ምምሕዳራት ንኡስ ዞባ ዘይራኸባ የለዋ ሎሚ። ኩለን ጽርግያታት ኣለዋ። ሕጂ ንኣብነት ካብዚ ንዓሰብ ኣስመራ፣ እዚ ሃገራዊ መስመር ቅድሚ ሕጂ ብመሬት ዘይነበረ፣ ብመሰረቱ ዘይነበረ፣ ሎሚ ካብ ዓሰብ ተበጊስካ ንኣስመራ ትሓድር። ካብን ናብን ዓሰብ ኣስመራ፣ ዓሰብ ጢዖን ጢዖ ባጽዕን ዘመላልሳ ናይ ህዝቢ ኣውቶቡሳት፣ ኣብ ከተማ ዓሰብ ልዕሊ 30 ኣባላት ዝሓቁፍ ማሕበር ታክሲ፣ ከምኡውን ብምምሕዳር ከተማ ዝመሓደራ ናይ ከተማ ኣውቶቡሳት ብምህላው ድማ ህዝቢ ብተዛማዲ ስሉጥ ኣገልግሎት ክረክብ ከም ዝኸኣለ ገሊጹ። ነቲ ኣብ ከተማ ዓሰብ ጥራይ ዝተሓጽረን ኣብ ትሑት ደረጃ ዝጸንሐን ኣገልግሎት መራኸቢታት ንምምዕባልን ንምስፋሕን ንዝተኻየደ ጻዕሪ ኣመልኪቱ ድማ ኣቶ ሕመድ፣ ኣገልግሎት ቴሌኮሙኒኬሽን ዲጂታላዊ ስለ ዝኾነ ልዕሊ 10,000 ዜጋታት ተጠቀምቲ ቀዋምን ተንቀሳቓስን ቴሌፎን ከም ዝኾኑን ናይ ኢንተርነት ኣገልግሎት ከም እተኣታተወን ኣብሪሁ። ኣብዚ ዞባ ኣብ ግዜ መግዛእቲ ኣብዚ ዓሰብ ዝነበረ ናይ ቀዋሚ ቴሌፎን እንተዘይኮይኑ ብዝኾነ መራኸቢታት ኣይነበረን። ሎሚ ግን ዳርጋ ኩሉ እዚ ዞባ እንተዘይበልና ብዙሕ ርሑቕ ገጠራት እንተዘይኮይኑ ኣብ ውሽጢ እዚ ዞባ ኣሎና። ብዘይካዚ ኣብ ዕድን ጢዖን ዝተኣታተወ ናይ ጎደና ቴሌፎናትን ኣብ ንኡስ ዞባታት ኣራዕታን ማእከል ደንካልያን ዝተዋደደ ኣገልግሎት ፖስታን ኣብ ምምዕባል ናይቲ ኣገልግሎት ዓቢ ተራ ከም እተጻወተ ኣፍሊጡ። ኣብ ዞባ ማእከል ንኡስ ዞባ ጋላ ነፍሒ ክካየድ ብዝጸንሐ ንጥፈታት ምርግጋጽ ውሕስነት መግቢ ምህርቲ ኣሕምልቲ ከም ዝወሰኸ ጨንፈር ሕርሻ እቲ ንኡስ ዞባ ሓቢሩ። ሓላፊ ጨንፈር ኣቶ ሃብተማርያም ኣመናይ ንኤሪና ኣብ ዝሃቦ ሓበሬታ፣ ኣብ 2016 ካብ 1 ሄክታር ዝተረኽበ ኣሕምልቲ 8 ኩንታል ከም ዝነበረ፣ ናይዚ ዓመት እዚ ግን ናብ 15 ኩንታል ከም ዝዓበየ ኣብሪሁ። ኣብቲ ንኡስ ዞባ ዝርከብ ኣስታት 32 ዲጋታትን ራይሃታትን ኣብ ልምዓት ጀራዲን ዓብዪ ኣስተዋጽኦ ይገብራ ምህላወን ዝጠቐሰ ኣቶ ሃብተማርያም፣ ብዘዋህለልኦ ማይ ኣስታት 230 ሄክታር ኣሕምልትን ፍረታትን ይለምዕ ከም ዘሎ፣ እዚ ድማ ኣብ ምምላእ ጠለብ ዕዳጋታት ዞባ ዘይነዓቕ ተራ ከም ዘለዎ ገሊጹ። ኣብ 2002 ዝተመስረተት መደበር ፈልሲ መርሓኖ ዓመታዊ 700,000 ፈልስታት ከም እተዳሉ፣ እዚ ድማ ኣብቲ ንኡስ ዞባን ካልእ ከባቢታት ሃገርን ንዝካየድ ንጥፈታት ምግራብ ኣበርክቶ ከም ዘለዎ ኣብታ መደበር ዝነጥፉ ክኢላታትን ሰራሕተኛታትን ኣረዲኦም። ምህርቲ መዓርን ጸባን ንምስሳን እውን ኣብ 2012 ን50 ሓረስቶት ቆፎታት ንህቢ ምስ ምሉእ ዕጥቂ፣ ኣብ 2015 ድማ ኣብ ሓሙሽተ ዓድታት ጎባይ ዝዓይነተን ከብቲ ከም እተዓደለ፣ ዓቕሚ ንዘይብሎም ሓረስቶት ድማ 210 ኣባጊዕ ምስ 50 ዒያውተን ከምኡ እውን ልዕሊ 10,000 ጨቋዊት ከም እተዋህበ ተፈሊጡ።